قدمي زنا عدلن مزاقبتن حلمي زلو ودي ترأي نيرو هبت حيزاي تولدن كل جيزي اتي زيادة نفعي نبرن كن اتي زباز حد في زلون زيادة ديسيبلين زحزن بزي الشام من قدي اتي زعابي تساواتي كوعس اقرناي كل جيزي خوينو ازي ناي حد حلمي زلو ودي خوينو نوطرتنا بعبيز زغير ايو ازي زانتا كريستيانو رونالدو ملكت زعري مسواتي كمون تسفاكي قرز بالدليتيو انكوعنا فيم لايم دحن متاخم ኣብ ታሪክና ይቶም ኣዝዮም መሳጥ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያዊ ህይወት ናይ ተፈጺሙ ዘይዓግብ ክርስቲያኖ ሮናልዶ ሒዝናልኩም መጺና ኣለና። ክርስቲያኖ ሮናልዶ ብ5 ለካቲት 1985 ኣብ ማዴራ ፖርቹጋል ተወሊዱ ካብ 4 ቆልዑት ዝነኣሰ እዩ። ኣዲኡ ከመሰላፊትን ጽሬትን ኮይና ትሰርሕ ነይራ። መብዛሕትኡ ግዜ ንስራ ቤት ንምምጋብ ጥራይ ብዙሕ ስራሕ ትሰርሕ ነይራ። ኣቦ ምስ ወልፊዝ ቃለስ ናይ ኪስ ሰብኣይ ህይወት ከቢድ ነይሩ። ኣብ ንእሽተን ገዛ ውሕድ ገንዘብ ዘለዎም እኳ እንተነበሩ ሮናልዶ ግን ሓደ ክዕደግ ዘይኽእል ነገር ነይርዎ፣ ህርፋን። ካብ ንእስነቱ ኣትሒዙ ብኩዕሶ እግሪ ተዋሒጡ ነበረ። ኣብ 6 ዓመቱ ኣብ ጎደናታት ማዴራ ኩዕሶ እናረገጸ ጥራይ እግሩ መካይን እናሃደመ ክሳብ ጽልምት እናተጻወተ ይሕልፎ ነበረ። ንመዘናግዒ ጥራይ ኣይኮነን ዝጻወት ነይሩ። ህይወቱ ኣብኡ ከም ዝተመርከዘ እዩ ዝጻወት ነይሩ። ሮናልዶ ወዲ 8 ዓመት ከሎ ናብቲ ኣቦኡ ዝሰርሓሉ ዝነበረ ናይ ውሽጢ ዓዲ ኩዕሶ እግሪ ኣንዶሪንሃ ተጸምቢሩ። ሽዑ እውን እንተኾነ ፍልይ ዝበለ እዩ ነይሩ። ቅልጣፍኡ፣ ክእለቱን ርእሰ ተኣማንነቱን ካብ ዕድሜኡ ኣዝዩ ዝዛይድ እዩ ነይሩ። ነዊሕ ከይጸንሐ ዓበይቲ ክለባት ኣሰቢሕለንኦ። ሮናልዶ ወዲ 12 ዓመት ምስ በጽሐ ስድርኡ ገዲፉ ናብ 800 ኪሎ ሜትር ርሒቑ ዝርከብ ኣካዳሚ ስፖርቲንግ ሊዝበን ተጸምቢሩ። ንበይኑ ናፍቆት ገዛ ከቢድዎ ነይሩ፣ ግን ተስፋ ኣይቆረጸን። ካብ ማንም ንላዕሊ ኣበርቲዑ ልምምድ ገይሩ። ካልኦት ክዓርፉ ከለዉ ሮናልዶ ግን ዙርያታት ጎየየ። ካልኦት ደቂሶም ከለዉ ንሱ ፑሽኣፕ ይገብር ነይሩ። ድሮ ሓደ መዓልቲ ሻምፒዮን ዝገብሮ ተሓሳስባ ይቐርጽ ነበረ። ወዲ 15 ዓመት ከሎ ቅልጡፍ ልቢ ከም ዘለዎ ተረጋጊጹ። እዚ ኩነታት ዝቕድሚ ምጅማሩ ሞያኡ ከብቅዕ ይኽእል ነይሩ። ድሕሪ ዕውት መጥባሕቲ ግን ሓያል ኮይኑ ተመለሰ። እቲ ቃንዛ ዝያዳ ቁራጽ ጥራይ ገይርዎ። ነዊሕ ከይጸንሐ ድማ ዓለም ነቲ ምቁራጽ ዝኣበየ ወዲ ክተስተብህለሉ ጀመረት። ኣብ 16 ዓመቱ ናብ ቀዳመይቲ ጋንታ ደይቡ። ካልኦት ዕንቅፋት እናረኣዩን ከለዉ ዝያዳ ንክደፍኡ ምኽንያት ርኡ። ነፍሲ ወከፍ በሰላ ምንጭ ሓይሊ ኮይኑ ኣብ 2003 ህይወት ሮናልዶ ኣብ 18 ዓመቱ ንሓዋር ተቐይሩ። ስፖርቲንግ ሊዝበን ምስ ማንቸስተር ዩናይትድ ምሕዝነታዊ ጸዋታ ኣካይዳ። ሮናልዶ ድማ ኣደናጊሩ። ቅልጣፍኡን ክእለቱን ዓርሰ እምነቱን ንሰር ኣሌክስ ፈርጉሰን ሓዊሱ ንኹሉ ኣገሪሙ። ፈርጉሰን ኣዝዩ ስለ ዝተመሰጠ ንሮናልዶ ብኡ ንብኡ ኣፈረሞ ብ12.4 ሚልዮን ፓውንድ። እዚ ድማ ኣብቲ እዋን ንሓደ መንእሰይ ክብረ ወሰን እዩ ነይሩ። ሮናልዶ ናብ ዓዲ እንግሊዝ ምዝኣተወ እታ ምልክት ቁጽሪ 7 ማልያ ተኸዲኑ። እቲ ጸቕጣ ኣዝዩ ዓብዪ ነይሩ። ሮናልዶ ግን ኣይሰምዐን። ዝያዳ ልምምድ ገይሩ። መዓልቲ መዓልቲ ነብሱ ክሕይል ዝቐልጠፈ በሊሕ ክኸውን ይደፍእ ነበር። ኣብ ልምምድ ይድንጊ ርእቶ ክወሃቦ ይሓትት። ነቲ ጸወታ ከም ሳይንቲስት እዩ ኣጽኒዕዎ። ንፉዕ ክኸውን ተገዳስነት ኣይነበሮን። ንሱ ዝበለጸ ክኸውን እዩ ዝደሊ ነይሩ። ኣብ መንጎ 2003-2009 ክርስቲያኖ ሮናልዶ ካብ ናይ ዕድመ ንእስነት ስምዒት ናብ ዓለማዊ ስፖርት ስታር ተሰጋጊሩ። ብመሪሕነት ሰር ኣሌክስ ፈርጉሰን ነቲ ጥረ ተውህቦ ናብ ዕብየት ቀይርዎ። ኣብ 2007-2008 ሮናልዶ ኣብ ኩሉ ውድድራት 42 ሽቶታት ኣመዝጊቡ። ፕሪምየር ሊግ፣ ኤፍኤ ካፕ ከምኡ እውን ናይ መጀመርታ ባላንዶር ተዓዊቱ። ኣብ 2008 ንማንቸስተር ዩናይትድ ዋንጫ ቻምፒየንስ ሊግ ኣውሮፓ ክተልዕል ሓጊዝዋ። ፍሉይ ዝገበሮ ግን ሽቶታት ወይ ዋንጫታት ጥራይ ነበረን፣ ኣተሓሳስቡ እዩ። ሓደ እዋን ብዘይ ጻዕሪ ክእለት ዋላ ሓንቲ ኣይኮነን ኢሉ ነይሩ። ምሸት ካልኦት ድግስ ገብሩ ከለዉ ሮናልዶ ይሰርሕ ነበረ። ተወሳኺ ጂምናዝየም ይኹን ብበረድ ምሕጻብ ወይ ታክቲካዊ መጽናዕቲ ዝገብር ነይሩ። ሮናልዶ ኣካላቱ ቀየረ። ውሳነ ምሃብ ኣመሓይሹ ኣብ ዓዲ እንግሊዝ ዝበለጸ ተጻዋታይ ኮይኑ ኣብ ዓለም እቲ ዝበለጸ ክኸውን ደለየ። ኣብ 2009 ክርስቲያኖ ብናይ ሽዑ ክብረ ወሰን ዓለም 94 ሚልዮን ዩሮ ናብ ሪያል ማድሪድ ተጸምቢሩ። እሱ ንኽጫወት ብቻ ኣይኮነን ዝኸደ ብሉጽ ንምዃን እምበር እቲ ጸቕጢ ዓበየ። ሮናልዶ ግን ንኹሉ ጣሒስዎ። ኣብ 438 ጸወታታት 451 ሽቶታት 4 ዋንጫ ቻምፒየንስ ሊግ 2 ዋንጫ ላ ሊጋ 4 ባለንዶር ወሲዱ። ዓወት ግን ምስ ቃንዛ ይመጽዩ። መጉዳእቲ፣ ነቐፍቲ፣ መወዳእታ ዘይብሉ ምውዳር ምስ ሊዮኔል ሜሲ። ነፍሲ ወከፍ ዝተስሓተት ፍጹም ቅላዕ፣ ነፍሲ ወከፍ ዋንጫ ዝኸሰረት ሮናልዶ ብውልቁ ይወሲድዋ። ናብ ነዳዲ ድማ ቀየሮ። ኣብ ሪያል ማድሪድ ካብ ተጻዋታይ ኩዕሶ እግሪ ንላዕሊ ኮይኑ ማእሽን ኮይኑ ሓደ መራሒ
ምልክት ብሉጽነት ነቐፍቲ ምስ ፖርቹጋል ዝኾነ ነገር ከም ዘይተዓወተ ገሊጾም ድሕሪኡ ዩሮ 2016 መጽኡ ኣብ መዛዘም ጸወታ ሮናልዶ ጉዳእ ስለ ዘጋጠሞ ቅድሚ ዕረፍ ተቐይሩ ወጽኡ ግን ኣብ ክንዲ ተስፋ ምቑራጽ ኣብ ጎኒ ደው ኢሉ እናጨደረ እናሰልጠነ እናመረሐ ነታ ጋንታ ነቓቂሕዋ ተቓሊሱ ፖርቹጋል ንፈለማ እዋን ዓብዪ ኣህጉራዊ ዋንጫ ክትዓትር ኪኢላ ሓደ እዋን ከምዚ ኢሉ ነይሩ ኣነ ፍጹምነት ዘል ሰብ ኣይኮንኩን ነገራት ብጽቡቕ ከም ዝተሰርሖ ክስምዓኒ ግን ደስ ይብለኒ ካብዚ ንላዕሊ ድማ መወዳእታ ዘይብሉ ትምህርቲ ምምሕያሽ ምምዕባል ዘድልየኒ ኮይኑ ይስምዓኒ ኢሉ ኣብ 2019 ኔሽንስ ሊግ ተዓዊቶም ክርስቲያኖ ሮናልዶ ተጻዋታይ ኩዕሶ እግሪ ጥራይ ነበረን ተስፋ ቆሪጽካ ዘይትገድፍ ናይቲ ዘጋጥም እዩ ሓደ እዋን ከምዚ ኢሉ ነይሩ ፍቕርኻ ሓያል ይገብረኒ ጽልኻ ደውል ከይብል ይገብረኒ ቃንዛ ናብ ስልጣን ጥርጣረ ናብ ዓብላላይነት ቀየሮ ኣብ 2018 ናብ ጁቬንቱስ ብምጽምባር ንዓለም ኣሰንቢድዋ ወዲ 33 ዓመት እዩ ነይሩ ኣብ ጁቬንቱስ 2 ዋንጫ ሰሪኣ ልዕሊ 100 ሽቶታት ብሉጽ ኣመዝጋቢ ሽቶ ኮይኑ ኣብ 2021 ናብ ማንቸስተር ዩናይትድ ተመሊሱ ኣብ ፍላሜት ጸወትኡ ሽቶ በመዝጊቡ እቲ ህዝቢ ተፈንጀረ እታ ክለብ ግን ኣብ ሁከት እያ ነይራ ሮናልዶ ገና ሽቶታት የመዝግብ እኳ እንተነበረ እታ ጋንታ ግን ምስ ድሌት ክትመዓራረዩ ኣይከኣለትን ኣብ 2022 ክርስቲያኖ ናብ አልናስር ተጸምቢሩ ሓድሽ ምዕራፍ ብዙሓት መወዳእታ እዩ ኢሎም ሮናልዶ ግን ንዓለም ርእይዋ ሎሚ እውን ክብረ ወሰናት ይሰብር ኣሎ ሕዚ እውን ሽቶታት የመዝግብ ካብ ሜዳ ወጻኢ ዓለማዊ ምልክት ንግዲ ኣርኣያ ከምኡ እውን ሓደ ካብቶም ኣብ ምድሪ በዝሒ ተኸተልቲ ዘለዎ እዩ ንክርስቲያኖ ፍሪ ዝበለ ዝገብሮ ስነ ስርዓት ናይ ምምሕያሽ ውጥረት መወዳእታ ዘይብሉ ድሌት ንምዕዋት ፈጺሙ ዘይዓግብ ምዃኑ እዩ ክርስቲያኖ ሮናልዶ ንፉዕ ጥራይ ኮይኑ ኣይፈልጥን ንርእሱ እዩ ሃኒጹ ታሪክ ክርስቲያኖ ብዛዕባ ኩዕሶ እግሪ ጥራይ ኣይኮነን ካልእ ሰብ ኣብ ዘይብሉ እዋን ምእማን እዩ ደረትካ ምሕላፍ እዩ ኣብ ምድላይ ዕቤትካ ዘይሕለል ምዃን እዩ ክርስቲያኖ ሮናልዶ 5 ባላንዶር ኣብ መላእ 3 ሃገራት 7 ዋንጫ ሊግ ኣብ ታሪክ ቻምፒየንስ ሊግ ናይ ኩሉ ግዜ ብሉጽ ኣመዝጋቢ ሽቶ ልዕሊ 900 ናይ ሞያ ሽቶታት ኣመዝጊቡ ኣብ 39 ዓመቱ እውን ተኾነ ካልኦት ጥሮታን ትወፁ ገና መዝገብ ይሰርሕ ኣሎ ሎሚ እውን ካብ ተጻወቲ ኣብ ፍርቂ ዕድሚኡ ብላዕሊ ቁልጥፍ ቅጽበታዊ ውድድር ይገብር ኣሎ ሕዚ እውን እቲ ዲስፕሊን ንኽእለት ከም ዝስዕር ዘረጋገጸ ካልእ ሰብ ኣብ ዘይብሉ እዋን ኣሚኑ ነፍሱ ወከፍ ውድቀት ከም ንዳዲ ወሲዱ ካብ ባዶ እዩ መጽኡ ኩሉ ዝሓልሞ ድማ ኾነ ምኽንያቱ ምቁራጽ ስለ ዝኣበየ ክርስቲያኖ ሮናልዶ ምልክት ናይቲ ዝከኣል እዩ ኩነታትካ ንዕጫኻ ከም ዘይገልጾ ህያው መዘኻኸሪ እዩ ስለዚ ኣብ ዝቕጽል ግዜ ተስፋ ምቁራጽ እንተተሰሚዕካ ንሮናልዶ ዘክር ምንም ኣይነበሮን ግን ኩሉ ነገሩ ሂቡ ምኽንያቱ ዕቤት ስለ ዘይወሃብ ዝረኸቦ እዩ ዝተሃነጸ እዩ በዚ ንምእማን ዘጸግም ዛንታ ተነቓቂሕኩም ተኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ